ፈጺምኪ ከይተርእዮ። ደስ ዝብለኪ ናይ ፍቕሪ ወይ ናይ ክብሪ ሽም ጌርኪ ጸውዕዮ። ብጣዕሚ ሕጉስ ሰብኣይ እዩ ዝኸውን። ዘይምርድዳእ ዘበለ ኩሉ ዝፍታሕ ብምስጢር ኣብ መንጎኹም እምበር ኣብ ቅድሚ ሰብ ኣይኮነን። ሻድሻይ፣ ንደቂ ተባዕትዮ ሰብ ሓዳር ዘሕርቖም ነገር ምስ ካልእ ወዲ ክተወዳድርዮ እንተፈቲንኪ። ናይ ኩስቶ ሰብኣያ እኮ ከምዚ ገይርላ፣ እንዳ ኩስቶ እኮ ከምዚ ገይሮም። ንሱ እኮ ሓድሽ ስራሕ ረኺቡ ሃፍቲሙ፣ ሕጂ ክትርኢ ኢኻ ከምዚ ክገብረላ እዩ። እዚ ብፍጹም ክትብልዮ ዘይግባእ ነገር እዩ። ናትኪ ሰብኣይ ናትኪ እዩ። በዓል ቤትኪ፣ ገዛኺ፣ ስድራኺ ክተኽብሪ ኣለኪ። ምስ ማንም ሰብ ክተነጻጽርዮ ምስ ዝዕዘብ ብጣዕሚ እዩ ዝሓዝን፣ ምሉእ ከም ዘይኮነ እዩ ድማ ዝሓስብ። ንስኺ ትኾርዕሉን ትሕጎስሉን ሰብ ከም ዘይኮነ እዩ ዝስምዖ። እዚ ድማ መመሊሱ ንታሕቲ ክኸይድ እምበር ከም ዝዓቢ ኣይገብሮን እዩ። ሰብኣይኪ ኣብቲ ንስኺ ትደልዮ ቦታ ንኽበጽሕ ወይ ድማ ከምቲ ንስኺ ትደልዮ ሰብኣይ ንኽኸውን ብናትኪ ኣኽብሮት፣ ብናትኪ ሓገዝ እዩ እምበር ምስ ካልኦት ስለ ዘነጻጸርኪ ኣይኮነን። ንዓኺ ንኸሐጉስ፣ ንኸይጽዕርን ኣብቲ ዘለዎ ቦታ ደው ክብልን ዝገብሮ ምስ ካልኦት ምስ ተነጻጽርዮ እዩ። ካልእ ሰብ ክኸውን ኣይክእልን እዩ፣ ንኻልእ ምምሳል እውን ኣይክእልን እዩ። ንኻልኦት ምምሳል መባኸኒ ህይወት እዩ። ግን ብመንነቱ ምስ ተኽብርዮ፣ ብምሉእ ዓቕምኺ ምስ ትድግፍዮ፣ ተስፋ ምስ ትኾንዮ፣ ምስ ተባራትዕዮ፣ ሰብኣይኪ ብዝያዳ ላዕሊ እዩ ዝወጽእ። ሻብዓይ፣ ንሰብኣይኪ ዘሕርቖ ብዙሕ ነገር ከም ዘይክእልን ንስኺ ጥራይ ከም ትገብርዮ ኢኺ ትሓስቢ። እዚ ብጣዕሚ እዩ ዘሕርቕ። ኣወዳት ብገዛእ ርእሶም ኣብ በይኖም ዝነብሩሉ ግዜ ብዙሕ ነገር እዮም ዝገብሩ። ልክዕ ምስ ተመርዓዉ ግን ምሳኺ ምንባር ምስ ጀመሩ፣ ጽናሕ ኣይትተንክፎ፣ ጽናሕ ከይተባላሽዎ፣ ኣይተጽርዮ፣ ኣይተንጽፎ ኢኺ ትብሊ። ባዕለይ ባዕለይ ትብሊ እንተ ደኣ ኮይንኪ፣ ከም ቆልዓ ትርእዮ ዘለኺ ስለ ዝመስሎ፣ ኮንፊደንስ ከም ዝስእን ኢኺ ትገብርዮ። ንሱ ዝገብሮ ከም ዘየሐጉሰኪ ኮይኑ ይስምዖ። ሓደ ሓደ ነገራት ሓላፍነት ክትህብዮ ኣለኪ። ንስኻ እዝን እዝን ግበር፣ ኣብዚኦም ነገራት ተሐጉሰኒ ኢኻ በልዮ። እዝን እዝን ድማ ኣነ ክገብሮ እየ፣ ኣነ ድማ ኣብዚ ጉዳይ ዝሓሽኩ እየ በሊ። ስለ ንስኻ ዘይትኽእሎ ኣይትበልዮ። ኣብቲ ንሱ ንፉዕ ዝኾነሉ ነገራት ንዕኡ ሃብዮ። ንስኺ ትኽእልዮ ድማ ንስኺ ግበርዮ። ልክዕ ከምዚ ሓላፍነት እንዳተወሃሃብኩም ምስ ትነብሩ፣ ትተሓጋገዙ፣ ነንሕድሕድኩም ትዋዳደሱ። ምስጋናን ምድናቕን ድማ ካብ ክልቴኹም ክወጽእ ይጅምር። ንስኺ ድማ ሰብኣይኪ ምብርታዕን ምድናቕን ከይትርስዒ። ሻብዓይ ድማ ነዚ ኩሉ ጌርኪ ሰብኣይኪ ከተሐጉስዮ እንተደሊኺ፣ ተኽብሪ በዓልቲ ቤት ኩኒ። ኣወዳት ክብሪ እንተስኢኖም፣ ምፍታው፣ ምፍቃር ንዕኦም ቦታ የብሎም። ሰበይቱ ዘይተኽብሮ ሰብኣይ ኣብ ስርሑ ውጽኢታዊ ኣይከውንን። ምስ ኣዕሩኽቱ ዘለዎ ህይወት ኮንፊደንስ ዘይብሉ ህይወት እዩ ዝኸውን። እዚ ምስጢር እዚ ዓቢ ቦታ እዩ ዘለዎ። በዓል ቤትኪ ተኽብርዮ እንተኾይንኪ፣ ኣብ ቅድሚ ኣዕሩኽቱ መሳርሕቱ ዓቢ ቦታ እዩ ዘለዎ። ሓያል እዩ ዝገብሮ። ብርቱዕ ኣቦ ደቁ ዘኽብርዎ፣ ካብቲ ሕጂ ዘለኹሞ ህይወት ዝዓበየን ዝበለጸን ንኽትነብሩ፣ ንስኺ ዓቢ ክብሪ ምስ ትህብዮ እዩ። ክተኽብርዮ ከለኺ፣ ንስኺ ነብስኺ ኣትሒትኪ ኣይኮነን። በዓል ቤትኪ ብዝበለጸ ንኽጽዕርን ዝሓሸ ሰብ ንኽኸውን ትድግፍዮ ኣለኺ ማለት እዩ። ደቂ ተባዕትዮ ካብ ነፍቅሮም ከነኽብሮም እንከለና፣ ኣብ ዓቢ ቦታ ይበጽሑ። ንዓኺ፣ ንደቅኺ፣ ንገዛእ ርእሱ፣ ንናይ ቤተሰቡ ህይወት ዝሓሸ ክገብር ዘኽእሎ፣ ኣብ ገዝኡ ከም ዝኽበር ምስ ዝስምዖ እዩ። ኣብ ቅድሚ ደቁ ሞግስዮ፣ ኣኽብርዮ። ኣቦኹም ኣኽብሩ፣ ንሱ ሓያል ኣቦ እዩ በልዮም። ሰብኣይኪ ናትኪ ክብሪ ሓፍ እዩ ዘብሎ። ንሕና ደቂ ኣንስትዮ ዕዉት ሓዳር ክንምስርተሉ ንኽእል ጥበበኛታት ምስ ንኸውን እዩ። ጥበበኛ ሰበይቲ ሓዳራ ብጣዕሚ እያ ተጸብቕ። ኣይትረስዑ፣ ኩላትና ብተፈጥሮ ዝተዋሃብናዮ ህያብ ጥበብ እዩ። ጽቡቕ፣ ሕጉስ፣ ሰላማዊ ህይወት ዘለዎ ሓዳር ይምነየልኩም።